ቨርጂንያ እየ ዝቕመጥ ኣብ ዩናይትድ ስቴትስ። ኣብኡ ከዓ ምስ ኣተኹ ድሕሪ ቁሩብ ግዜ ኮቪድ ጀሚሩ። ኢንግሊሽ ይዛረብ ነይረ እየ፣ ግን ኣይ ገስ ቋንቋ ምኽኣል ጥራይ ኣይኮነን፣ እቲ ካልቸር እውን ምርዳእ ኣለካ። ከምቲ ናትና ባህሊ ከዓ የብሎምን። ኣይ ገስ ከምዚ ሰላም ምብህሃል፣ ክትሓልፍ ከለኻ ሰላም ትበሃሃሎ። ካብ ከባቢ፣ ካብ ስቴት ንስቴት ይፈላለ እዩ፣ ግን ኣብቲ ዝነበርኩዎ ከባቢ ከምኡ ይነበረን። ኩሉ ወላ እቲ ኢንግሊሽ ከምዚ ዝበልኩኻ እቲ ቋንቋ እንዳተረዳእካ ከሎ ጆክ ዝገብርዎ ንኣብነት ሜቢ ኣይርዳእካ ንኾን፣ ብትሕቲኡ ካልእ ትርጉም ኣለዎ እስኻ ዘይትፈልጦ። በዚ ከምዚ ነገራት ቁሩብ ከምዚ ካልቸር ሾክ ኣጋጢሙኒ እዩ። ምስቲ ሰብሲ ኣብዚ ብጣዕሚ ሕውስቲ ዝነበርኩ ኣብኡ ምስ ከድኩ ቁሩብ ሪዘርቭድ ኮይነ። ከምዚ ንክሕወስሲ ቅልጥፍ ኢለ ኣይኮንኩን፣ ግዜ ይወስድ፣ ይርኢ፣ የስተውዕል፣ ድሓር ቀስ ኢለ ሜቢ እንታይ ሽሙ ይገብር። ከምዚ ዝበልኩኻ ኮቪድ ግዜ ከዓ ስለ ዝነበረ ብጀካ እቲ ባህሊ ናይቲ ሃገር፣ ብልዕሊኡ ከዓ እቲ እንታይ ሽሙ ከዓ ነይሩ፣ ኣብ ገዛኻ ምዕፃው ከዓ ነይሩ። ትምህርቲ ኦንላይን እየ ተማሂረ። So it's a complete shock። ኣብዚ ዘሎ ቤተሰበይ ብዙሕ ናፊቐ። And እቲ መጀመርያ ከምኡ ይመስል ነይሩ። ኤኒዌይስ ድሕሪኡ ግን ከም ዝበልኩኻ ምውፃእካ ኣብኡ ምብፃሕካ ዘይተረፈ ዕላማ ዘለዎ ክኸውን ምእንቲ፣ ኩነታት ሓፍተይ ርኤ ንዕኡ ኣይ ገስ ኣዋልድ ዩዥዋሊ ከምኡ ኢና። ትርጉም ህይወት ነቲ ኣብ ገዛና ዘሎ ሽግር ንምፍታሕ ኢና ንጓየ። So ኣብቲ ዝበልኩኻ ናይ ትምህርተይ ይኹን ናይ ስርሐይ ይኹን ኣብ ከምኡ ገብር፣ ከምኡ ጀሚሩ እቲ ጉዕዞ። ኣነ ዝምክሓሉ ነገር ተለኒ እቲ ኣካይዳይ ኣይኮነን፣ እቲ ቁንጅና ኩሉ ሰብ ጽቡቕ ሰብ ኣሎ። ኣነ እንተኮይነ there's ብዙሓት ካልኦት ድረኣናዮምን ደይረኣናዮምን። ሓንቲ ግን እታ መምጽእየይ ምኽንያት እውን ናብኡ ብጀካ እቲ ንሃገር ምፍላጥ እንኮላይ ነቲ ኣድቮኬሲ ፓርት ስለ ዝነበረ ንሳ ጸቒጠ ማለት እዩ። ሰብ እውን ቮት ምግባር ነይርዎ። ብጣዕሚ ብጣዕሚ በቃ እቲ ካብታ ጽዒሮም ዘምጽዋ እንጀረኦም ቮት እንዳገበሩ በብዓቕሞም፣ ካብ ንእሽቶ ክሳብ ብዙሕ፣ ታይላንድ or something ነይራ ካልኣይቲ ምሳይ ዝወጸት ኣብቲ ቮቲንግ። ብጣዕሚ ገሪምዎ። ኤርትራ ንእሽተይ ሃገር እያ፣ ውሑድ GDP ኣለዋ፣ ካበይ ከመይ ክንድዚ እንታይ ዝበሃል ይገብሩ ኣለዉ ኢሎም ኣብ ጉግል ምግባር፣ ኣብ ሪሰርች ምግባር ኤርትራ መን እያ፣ ካበይ እዮም መጺኦም እዞም ሰባት፣ ንምንታይ ከም ዝገብሩ ኣለዉ። So ዩዥዋሊ ሓደ ሓደ ግዜ ክትወዳደር ከለኻ፣ I don't know፣ ፊፋ ሕጂ ሎሚ ዝነበረ ዓመት ተሪኢኹሞ፣ ኬፕ ቨርዲ ጽቡቕ ኣውትስታንዲንግ ዝኾነ ፐርፎርማንስ ስለ ዝገበሩ፣ ኬፕ ቨርዲ ኣብ ተፈላጥነታ ኣብ ዓለም ሕጂ it's different። ብኩዕሶ ዓይኒ ጥራይ ዘይኮነ ወላ ብቱሪዝም ሰብ ክኸይድ ደሊ፣ ክሪኦ ደሊ፣ why is ከምዚ ዲስካቨር ዘይገበርናዮ ዓዲ ይብል ማለት እዩ። So ነዚኦም ከማኒ ከም ፊፋ ኢልካ ሕሰቦ እዚ ውድድር ቁንጅና እውን እቲ ሰብ ነቲ ሃገር ክፋለጥ እሞ ካብኡ ተበጊሱ ከዓስ እንታይ ዓይነት ኢምፕሬሽን ትገድፍ ነቲ ኦዲየንስ ማለት እዩ። ሪሰርች ገይሮም ብዛዕባ ዓዲ ክፈልጡ ምድላዮም ይዝከረኒ። ዝኾነ ናይ ትግርኛ ደርፊ ወሊዖም እውን ይስዕስዑ ነይሮም። ናይ ካልእ ካልቸር ከለዉ ጠቕላላ ናትና ናይ ባህልና ኣፍልጦ ዘይብሎም። That was very wonderful ኮይኑ ስምዓኒ። So ውጽኢት ካብታ ቀዳመይቲ ካብዛ ካልኣይቲ ውድድር ወላ እኳ ኣብቲ ዝዓበየ ስቴጅ ኣብቲ ዓቢ ውድድር ተዘይተዓወትና ከም መጀመርያ ግዜ ዝተሳተፈት ሃገር በቲ ዘለና ሊሚትድ ሪሶርስስ ቶፕ 10 ናይ ሲልቨር ኣዋርድ ተዓወትቲ ኮይና for the project። በቲ ሓደ ወገን ግን፣ በቲ ሓደ ወገን ከዓ ነታ ሃገር ከዓ ከምዚ ዝበልኩኻ እቲ ሰብ ኪሪየስ ኮይኑ ክፈልጥ ብዛዕባ ምድላዩ እዚአን ተን ክልተ ዓወታት ኮይነን ዝስምዓኒ። So ኣስመራ ተወሊደ ዓብየ። ድሓረይ ንዩናይትድ ስቴትስ ሙቭ ጌርና። ኣብኡ ምስ ኣተና ዩዥዋሊ ዋላ ኣብዚ ዓዲ ከለኹ ሞደሊንግ ንእሽተይ ይፍትን ነይረ እየ። ምስ ሙሴ ብዙሕ ጽቡቕ ክዳን ተተኸዲነ ይኸይድ፣ ፎቶሹት ይወስድ፣ but ካብኡ ዝሓልፍ ኣይነበረን። ኢች ታይም እንተ ደኣ ሞደሊንግ ፕሮግራም ኣሎ ንኽኸይድ ነደይ ብጣዕሚ የሰክፋ ነይሩ። ንዓይ እውን ሙሉእ ብሙሉእ ከምዚ ነጻነት ተሰሚዑነስ ኣይሳተፍን ነይረ። ምስ ከምኡ ዝመጽእ ብዙሕ ካልእ ነገራት እውን ስለ ዝነበረ። ኣብ ኣሜሪካ ምስ ከድኩ ኸዓ it's opportunity maybe more ስለ ዘሎ፣ ስለምንታይ ዘይትፍትን ይብለኒ ነይሩ ሰብ። ትምህርተይ እንዳተማሃርኩ፣ ስርሐይ እንዳሰራሕኩ፣ the same thing ፎቶሹት ገብር ይኸይድ ነይረ። ግን ከም ናይ ሙሴ ሰብ ኣይረኸብኩን፣ so I had to pay them out of pocket ማለት እዩ። ንእሽተይ ክዳን የምጽእ፣ ንእሽተይ ሜክኣፕ ዩቱብ ገይረ ይፍትን፣ and then ፎቶሹት ይገብር ማለት እዩ። ድሓር ኣብ ሓደ እዋን፣ anyways, connection goes a long way። ሰብ ፈልጥ የፋልጠካ is how ብዙሕ ነገራት ምስ ሞደሊንግ እተሓሓዝ ይኹን ምስ ስራሕ ንዓይ ዘጋጠመኒ እሞ ዝኾነለይ ዝሰርሓለይ ነገር ማለት እዩ። ኣብ ምስ ካልእ ሰብ ተፋሊጠ ፎቶሹት ሰሪሐ፣ ንሳ ናብ ሓደ ፋሽን ዊክ ትዕድመኒ። ምስ ከድኩ ብኡ ሰብ ኣይፈልጥን እየ ነይረ፣ መካየድቲ መሓዛ የብለይን። መዳፍርቲ ተለካ ኢኻ ከዓ ሙሉእ ፅብቕብቕ ኢልካ ትኸይድ። ኣብኡ ክኸይድ ከለኹ ግን ኣነ ፀቢቐ ኣለኹ፣ ንእሽተይ ትራዲሽናል ኩትሻ ገለ ገይረ ኣለኹ፣ ግን ስረ ሱት እየ ገይረ ዘለኹ፣ ብዙሕ ከዓ ክድፈር ኣይደለኹን። ሶ ነይሮም ዝኾነ ሰባት ኦልሬዲ ክርእዩኻ ከለዉ ኣብቲ ናይ ሞደሊንግ ቦታ ስለ ዝረኸቡኻ ኣለክ ምሽ ከምዚ ብዓይኒ ካልእ ይርእዩኻ ቤዚክሊ። ድሓን ከምኡ ንበሎ ንሕጂ። And ከምኡ ኣይደልን ኣነ። So I go straight to the next question. እንታይ ትገብር ንስኻ ኸ ስራሕ ይብሎም። ኣነ ኢንጂነር እየ ይብል። ስቲል ከምኡ ይጥምተካ ኣሎ። The next question is obvious. እስኺ ኸ እንታይ ትገብሪ? ኦ ኣነ ኣብዚ ሞደሊንግ ኢቨንት ክሕወስ ኢለ እየ መፅየ፣ but I'm a neuroscience student ይብሎ። Then it's a complete different look. Then you're going to respect me for what I'm doing. ካብኡ ሕጂ ንሱ ቁርብ የጋጭወኒ ነይሩ። ኤኒዌይስ ካብኡ ዝረኸብክዎ ሰብ ከዓ ሚስ ኣፍሪካ USA ዝበሃል ውድድር ኣሎ፣ ውድድር ቁንጅና፣ እሞ ከመይ ክትሳተፊ ዶ ኢሉኒ። ውድድር ቁንጅና ቁሩብ ካብ ብንእሽተይ ከለኹ ዝዝክሮ ብዙሕ ሴግመንትስ፣ ፅቡቅ ክዳን ይኽደና፣ ሓንሳብ ኢቭኒንግ ጋውን፣ ሓንሳብ ስዊሚንግ ሱት ይገብራ፣ ሓንሳብ ዝኾነ ስፒች ይዛረብ ኣብቲ ስቴጅ። The part that ቁርብ ኣንኮምፎርታብል ዝገበረትኒ እታ ናይ ስዊሚንግ ሱት ፖርሽን እያ ነይራ። ኦልሬዲ ኣንኮምፎርታብል እየ ነይረ ኣብቲ ዓውዲ፣ let alone ስዊሚንግ ሱት ክገብር ኣብቲ ስቴጅ። ፕላስ ንነብሰይ ከምኡ ገይረ ከፋልጥ ኣይደልን ኣነ። ከምኡ ጌርካ ኣብ ስቴጅ፣ swimming suit is for the beach, not for the stage. እንተ ከምኡ ገይረ መፅእኸ ንስኻ ብኸመይ ዓይነት ተዕውተኒ ኣለኻ፣ ብኸመይ ዓይነት ኣብኡ ተብፅሐኒ ኣለኻ ኸ it's different. እቲ ዝበልክዎ ነገር ብዛዕባ ሪስፔክት changes. ወላ ተተዓወትኩ how are you going to treat me after that? ኣብቲ ዝገብሮ ኣብቲ ዝስራሕ ስራሕ ከ do I have a say ወይስ እስ ዝበልካኒ ጥራይ ክገብር ኩሉ ሻዕ? ምስኡ ዝመፅእ ኤኒዌይስ ክብሪ ሲ ክህልዎን ከይህልዎን ኣተሓሳሲቡኒ። So I'm not sure ገለመታት ይብል። ድሓር እቲ ሰብ እዚኣ ሰበይቲ she did it to empower ደቂ ኣንስትዮ። ውድድር ቁንጅና ብዛዕባ ኣብ ስቴጅ ኬድካ ፅቡቅ ክዳን ጥራይ ደይኮነ፣ እንኮላይ ሶሻል ኮዝ እንተ ደኣ ኣሎ። ገለ ሰብ ብዛዕባ ኣቢዩዝ ዝዛረብ፣ ገለ ሰብ ብዛዕባ ሜንታል ሄልት ዝዛረብ፣ ብዛዕባ ድኽነት፣ ናተይ ከዓ ብዛዕባ ስፔሻል ኒድስ ኣድቮካሲ ማለት እዩ። ከምዚ ብዙሕ ክደሊ ነበረንን for ሓደ ፕሮጀክት ኦልሬዲ ኣብ ገዛይ ዝነበረ ነገር ስለ ዝነበረ። So ኣብኡ ኣትየ መጀመርያ ግዜ እዩ ነይሩ። I didn't go with the idea of compete ክገብር እየ፣ በቃ ውድድር ሞድ ኣይኮንኩን ከይደ። I didn't know what to expect፣ ግን ኢንጆይ ገይረዮ። እተን ኣዋልድ እንታይ ይገብራ ኣለዋ፣ እሰን ዓደን ከመይ ገይረን ፕሪዘንት ይገብራ፣ ኣነ ከዓ በታ ዘላትኒ ንእሽተይ ሒዛ ኣትየ። ናይ ኣምላኽ ነገር ኮይኑ and 100% ከዓ ህዝቢ ደይፈልጦ ኤርትራዊ ኣብኡ ምሳይ መፂኡ ምውዓሉ made the event even more powerful. ኣብዚ ዓዲ ከለኹ ነይሩ ዝተወሰነ ግዜ ደሓን ዝኾነ ክዳን ክክዳን ከለኹ ፎቶ ኣስመራ ይኸይድ ነይረ። ኣብኡ ንኣሕዋተይ ዝፈልጥዎም ኣብኡ ዝሰርሑ ሰባት ስለ ዝነበሩ ስእሊ ተሳኢለ ይኸይድ። ከሕትሞ ማለት ዘይኮነ ግን as a collaboration። ስለዚ ቁሩብ ጀሚረ ነይረ። ከምዚ ፉሊ ሞደሊንግ ክኣቱ ግን I don't know፣ ላቲ ስቴጅ ዎክ ምግባር ኣደይ እውን ብዙሕ ስክፍታታት ነይርዋ። ኣብኡ ምስ ከድካ ዝረኽበካ ሰብ ብምንታይ ዓይኒ ጥምተካ፣ ከመይ ትሪት ገብረካ፣ ብዙሕ ኣይተቐበለቶ ነይራ። ንሳ ወለድኻ እቶም ዝፈትውኻ ሰባት ዘይተቐበልዎ ክትገብር ከለኻ ሓንሳብ ከዓ ሙሉእ ቅሳነት የብልካን፣ ተሓጒስካ ደስ ኢልካ ኣይኮንካን ትገብሮ፣ ቁሩብ ስክፍታታት ኣለካ። So ኣይ ኣብኡ ጥራይ ደይኮነ እታ ስእሊ ጥራይ ይገብር ነይረ። ብድሕሪኡ ናብ ዩናይትድ ስቴትስ ምስ ከድኩ ሰብ ከም ብሓድሽ ከምኡ ይብለኒ ነይሩ። ሕጂ ከዓ ሞር ኦፖርቹኒቲ ኣለኪ፣ ስራሕኪ ትምህርቲ እንዳተምሃርኪ ተወሳኺ ዕድል ክኾነኪ ይኽእል እዩ ስለ ዝበሉኒ፣ ከምኡ ስእሊ ይገብር ነይረ። This time ዝፋለጦ ሰብ ስለ ዘይነበረኒ፣ ዝፈልጦ ሰብ፣ ባዕለይ ሜይቢ ሰኣላይ እንዳኸፈልኩ ክዳን ገዚአ፣ ዩቱብ ኩሕሊ ንእሽተይ ተማሂረ። ክሳብ ሕጂ ኩሕሊ የኽእሎን እየ ፅቡቅ ገይረ ባይ ዘ ወይ። እንታይ ዝበሃል ገብር ነይረ ማለት እዩ። ደሓር ካብኡ ተበጊሰ ወላ እኳ ኣብቲ ፋሽን ዊክ ነገር ክሳተፍ ተደለኹ፣ ኣጌን እቲ ከምቲ ናትና ባህሊ፣ ከምቲ ናትና ሃይማኖት ዘዕበየና መንገዲ፣ ዋላ ኣብቲ ባክ ስቴጅ ክትቅይር ክዳንካ ብዙሕ ነገራት ስለ ዘጋጥም፣ ኤኒዌይስ ብዙሕ ቅሳነት ኣይተሰማዓንን። ሶ ኣይቀጸልክዎን ኣብኡ። ግን ኣብኡ ዝረኸብክዎ ሰብ ሚስ ኣፍሪካ USA ዝበሃል ውድድር ኣሎ እሞ ክትሳተፊ ዶ ይብለኒ። ሕጂ ፓጀንትሪ ፍልይ ዘብሎ ሓደ ሃገርካ ወኪልካ ኢኻ ትኸይድ። ደሓረይ ካልኣይ ነገር ካብ ንእሽተይ ኣትሒዘ ንእሽተይ ኣብ ቲቪ ዝረኣኽዎ ዝዝከረኒ፣ ቢኪኒ ገይረን መሐንበሲ ሲ ዎክ ዝገብራሉ ስቴጅ ነይረን። ኣነ ከምዚ ተገይረ ገዛይ እንታይ ክብሉ እዮም ዝዓይነቱ ሓሳብ ስለ ዝነበረ፣ ከምኡ ስለ ዘለዎ I don't think ንዓይ ዝኸውን እዚ ዕድል ይብሎ ነቲ ሰብ። እሱ ከዓ ኖ፣ እዚኣ ሚስ ኣፍሪካ USA ሲ ብጣዕሚ ነቲ ኤን ኣዋልድ ንምትብባዕ ኢላ ዝገበረቶ ኦርጋናይዜሽን ስለ ዝኾነ ናይ ከምኡ ናይ መሐንበሲ ሴግመንት እውን የብሉን ይብለኒ። ሶ ሕራይ ኢለ ይሳተፍ። ኦልሬዲ ኣብ ፋሽን ዘለዎ ኣረኣእያ ናይ ኮሚኒቲና ቁሩብ ጽቡቕ ስለ ዘይኮነ፣ ኦፍ ኮርስ ኩሉ ሳፖርት ኣይነበረንን ክጅምር ከለኹ። ብድሕሪኡ when I did a little ቁሩብ ኢንተርቪዋት ምስ ገበርኩ ግን እቲ ህዝቢ ንውድድር ቁንጅና ጥራይ ኢለ ዘይኮነስ፣ ወይ ከምቲ ኩሉ ግዜ ናይ ፋሽን ስታንዳርድ ንኸዶ ፋሽን ሾው ንገብሮ ዘይኮነስ፣ ባህልኻ ተፋልጠሉ፣ ሃገርካ ተፋልጠሉ ኦፖርቹኒቲ ስለ ዝኾነ፣ በቲ ትገብሮ ክዳን፣ ትገብሮ ሳዕስዒት፣ ትዛረቦ ዕላል ንኤርትራ ይፈልጥዋን እዮም፣ በቲ ኣነ ዝገለጽክዋ እዮም ዝፈልጥዋ። ሕጅስ እቲ ዕድል ካብ ሓደ ኤርትራዊ መጺኡ ነቲ ንዓድኻ ክትገልጻ ከለኻ that's a wonderful።